ሓባይብና ተመሊስና ኣለና። ከምዚ ትርእይዎ ዘለኹም ምስ ቲታ ሓፍትና ኣዝዩ ዕምቆት ዘለዎ ጥዑም መሳጢ ዕላል ተዕልለና ኣላ። ቲታ ሓፍተይ፣ ኣብታ ናይ ማይ ተስፋ እንዲኺ ገሊጽክለይ፣ ብዙሕ ግዜ ኸኣ ይሰምዓኪ እየ፣ ንመምሃራንኪ ኣዚኺ ኢኺ ተድንቒ። ዝግብኦም እዩ። መምሃራን ሰባት ዝሰርሑ፣ ኣእምሮ፣ መንፈስ፣ ኣካል ዝሰርሑ እዮም። ግን መብዛሕትኡ ግዜ ዕድለኛታት ኣይኮኑን ኢለ እየ ዝገልጾ። ኣይ ካብ ደሞዝ፣ ኣይ ካብ ምስጋና፣ ወላ ሓንቲ ዝረኸብዎ የለን። ቲቲ ግን ብዙሕ ግዜ እየ ክተመስግንዮም እሞ፣ እስከ ንመምሃራንኪ ዕድል ክበኪ ክተመስግንዮም ማለት እዩ፣ ስለ ትፈትውዮም። ብጣዕሚ እታ ድሓስባን ድፈትዋን ዝነበርኩ ሕቶ እንዲኻ ኣምፂኻለይ። መምሃራነይ ክለዓል ከለዉ ፍልይ ዝበለ ሓጎስ እዩ ዝስምዓኒ። ከምቲ ዓንተወይ ዝበልኩኻ፣ እዚኦም እውን ካልኦት ስድራ እዮም ማለት እዩ ናይ ቤት ትምህርቲ። ካብቲ ካብ ኣቪለ ጀሚረ ክሳብ ኣብዚ ሕጂ ደረጃ በፂሐ ዘለኹ ማለት እዩ። መምሃራነይ ብምሉኦም፣ ዋላ እውን ናይ ኣሜሪካ መምሃራን ከዓ፣ ምስቲ ዘይጓል ኣሜሪካዊት ምዃነይ፣ ካብ ካሊእ ዓዲ መፅየ እሞ ከዓ ክሳብ ክንድኡ ተቐባልነት ገይሮም፣ እቲ ኣብዚ ዝገብርዎ ክብረትን ኩሉ ምሳይ ዘለዎም ርክብን፣ ብዓብዩ ከዓ እቲ ካብ ኤርትራ ዝጅምር፣ ካብ ኣስመራ፣ ካብ ግዜ ንእስነተይ ጀሚሮም ክሳብ ትምህርተይ ዝውድእ ዝነበሩ መምሃራን፣ እንድዒ እቲ ዓቕሚ ስለ ዘየለ እንተደይ ኮይኑሲ፣ I don't know፣ ሓደ ቀዳማይ ኣመስጊነ ክፀግብ ኣይደልን እየ ንዕኦም። ብጣዕሚ ከም ንእሸይ ኢሎም ከም ንእሸይ ኣይሓስቡንን እዮም። ተምሃሪቶም እየ፣ ግን እቲ ዝነበሮም ክብረት ኣባይ፣ እቲ ተምሃሪቶም ጥራሕ ደይኮንኩስ፣ ንመብዛሕትኦምስ ዳርጋ ፋሚሊ ኢና ተቐይርና፣ ስድራ ቤት ኢና ቀይርና ማለት እዩ። ናይ ብሓቂ እዩ ዝገርመካ። ስለዚ ልዕሊ መግለፂ የብለይን። ኩሉ ሰብ ድዩ ከምኡ ኣይኮነን ኣይፈልጥን እየ። ኣነ ግን መምሃራነይ ማለት ንዓይ ስድራ ቤተይ እዮም። ልክዕ ከዓ ስድራ ቤተይ እዮም። ወፃኢ ካብቲ መምህርን ተምሃራይን ካብ ምዃን ንላዕሊ ግን ሕልፍ ዝበለ ፍቕሪ እዩ ዘለኒ ምስ መምሃራነይ። በዚ ኣጋጣሚ እዚ ከዓ ነቲ ካብ ግዜ ንእስነተይ ጀሚሮም ክሳብ ሕጂ ሰዓት ድመሃሩኒ መምሃራን ኣብ ዝተፈላለየ ቤት ትምህርቲ ዝተፈላለየ ዓይነት ሞያታት፣ ኣብ ዘለዎ ሰላምን ፍቕርን ሙሉእ ጥዕናን ይምነየሎም። ንመምሃራነይ ግን ሓደ መዓልቲ ነቶም ኩሎም መምሃራነይ ዝኾኑ ኣኪበ ፍሉይ ናይ መምሃራን ሓንቲ ዝኾነት ግብጃ ክገብረሎም ግን ብጣዕሚ እየ ዝደሊ። ነዚኣ ንክገብር ከዓ እግዚኣብሔር ኣምላኽ ሓይሊ ይሃበኒ፣ ኣብኡ የብቅዓኒ ማለት እዩ። ብዝተረፈ ግን መምሃራነይ ብጣዕሚ እየ ዝፈትዎም። ዋላ ናብ ኣሜሪካ ምስ መፀኹ ትምህርቲ ምስ ቀፀልኩ ዘለዎም ዝምድናታት ምሳይ ማለት እዩ። እንድዒ ፍሉይ እዩ፣ በቃ ፍሉይ እዩ። ስለዚ ዓብዪ ምስጋና ይብፃሓዮም ጥራሕ ክብል ዝኽእል። ናይ ብሓቂ መምሃራነይ ዝፈትዎም፣ እሶም እውን ኣዝዮም እዮም ዝፈትዉኒ፣ ኣነ እውን ከምኡ ማለት እዩ። ስለዚ I don't know፣ መግለፂ የብለይን ንመምሃራነይ ዘለኒ ክብረትን ፍቕርን ክብለካ ኢለ እየ። ኣዝዩ ዝገርም ኣገላልፃ ኢኺ ገሊፅክዮ። መምሃራን እንተዘይህልዉ ዓለም ፀልማት ምኾነት ነይራ ማለት እዩ። ምስጢር ብጣዕሚ። ፍልጠት ስለ ዝኾኑ ማለት እዩ። ብሓፈሽኡ ከዓ ብጣዕሚ። ናይ ዓድና መምሃራን ከዓ ፍሉያት እዮም። በዚ ኣጋጣሚ ንኩላትኩም መምሃራን ኣብ ዘለኹሞ ሰላምን ጥዕናን ንምነየልኩም። ንስኹም ዝመሃርኩሞ እዩ እዚ ሕጂ ዓለም ለውጢ ዘምፅእ ዘሎ ማለት እዩ። ቲቲ ናበይ ክወስደ፣ ኣብቲ ናይ ስእሊ ዓለም ስለ ዘለና ስቱድዮ ናይ ገዛእ ርእስኺ ጌርኪ። እስከ ብዛዕባ እታ ስቱድዮ ዘለኪ ትዝታ እንታይ እንታይ ከ ትገብርላ ነይርኪ? እዚታት እስከ ኣዕልልኒ ቲቲ ሓፍተይ። ቀፅሊ። ያ፣ ስቱድዮ ነይርኒ ብሓገዝ ናይ፣ በዚ ኣጋጣሚ እዚ፣ ናስር ማለት እዩ፣ እንዳ ናስር ስድራ ቤት፣ ሓዉ እውን ታጀዲን፣ ሕጂ ኣብ ሰዓት ብሂወት የለን ታጁ፣ ኣብዚ ናይ ሊብያ ምስዚ ናይ ላምበርዱሳ ዝነበረ ሓደጋ ደጋጠመ ኣብኡ እዩ ጠፊኡ ማለት እዩ። ብጣዕሚ እየ ድሓዝን። ንታጁ ካብቶም ኣዝየ ድፈትዎም ሰባት እዮም። እንዳ ናስር ፋሚሊ እንድዒ ገሊፀ እውን ክፀግቦም ኣይክእልን እየ። ከምቲ ዝበልኩኻ ብሓገዝ ናይ ናስር እዩ እቲ ገዛ ተዋሂበ ማለት እዩ። ኣብኡ እየ ነይረ። So እቲ ስቱድዮ ግን ኣነ ጥራሕ ሒዘዮ፣ ናስር ወይ እውን ወላ ሌላ ማለት እዩ፣ ኣዲኡ ንናስር፣ ብሓቂ ኣዝያ ዓባይ ሰብ፣ ብጣዕሚ ጥዕይቲ። ክህቡኒ ከለዉ ከምቲ ዋግኡ እውን ኣይኮነን ነይሩ እቲ ክራይ ድሃቡኒ ማለት እዩ። ንዓይ ክሕግዙኒ ኢሎም እዮም ከምኡ ሂቦምኒ። ናይ ብሓቂ ከዓ ኣነ ጥራሕ ደይኮንኩ ተጠቒመሉ፣ ከምቲ ኣነ ዝተዋሃብኮ ነቶም ኣነ ስቱድዮ ደይብለይ ከሎ ዝሽገሮ ዝነበርኩ ሽግር ይርድኣኒ ስለ ዝነበረ፣ ነቶም ካልኦት መሳርሕተይ ስቱድዮ ዘይነበሮም ንዕኦም እውን ኣብቲ ቦታ መፂኦም ምሳይ ክሰርሑ እየ ዓዲመ ማለት እዩ። ስለዚ ብዙሓት ሰባት ኢና ኣብኡ ኮይና ንሰርሕ ነርና። ናይ ብሓቂ ከዓ ከም ኣሕዋት ኢና በቃ ብዙሕ ነገር ማለት ከምዚ ኣንተ ዝነገርኩካ ኣብ ስነ ጥበብ ሲ ናይ ብሓቂ ሕውነት ኣሎ፣ ፍልይ ዝበለ ካብቲ ናይ ካሊእ ሰብ ሕውነት ኣሎ። ሓደ ኢኻ፣ ስድራ ኢኻ በቃ ትኸውን። ሕጂ ሓደ ምዃን ማለት ከዓ እቲ ፍቕሪ ዘለካ ኣብ መንጎኻ ዓብዪ ማለት እዩ። ስለዚ ከምዚ ኢልና ሓሊፍናዮ ኣብቲ ስቱድዮ፣ ብዙሕ ስራሕ እውን ኣብኡ ሰሪሕና፣ ብዙሕ እውን ሓደ ካብ ሓደ ተመክሮታት እውን ተቀያይርና ማለት እዩ። ስለዚ ንእንዳ ናስር ገዛ በዚ ኣጋጣሚ እዚ ዝዓበየ ምስጋና ይብፅሓዮም። እቲ ከምኡ ዓይነት ገዛ ምሃቦም፣ እሞ ኣብ ኣስመራ ከም ድሌትካ ትኣትወሉ ትወፀሉ ትሰርሓሉ፣ ኣፍ ልብኻ ነፊሕካ ናይ ብሓቂ ፅቡቅ ባይታ እዩ ነይሩ እሞ ኣብቲ ስቱድዮ ኮይና ንሰርሕ ዝነበርና ሰባት ማለት እዩ፣ ናስር፣ ኣነ፣ ሰመረ፣ ሚልክያስ፣ ሰናይት፣ ካሊእ እውን ቲቲ ትዕግስቲ፣ ካሊእ ቲቲ ማለት እዩ። ካልኦት እውን ነይሮም ማለት እዩ። በዓል ናሁ እውን መፁና ነይሮም፣ ዝበፅሑና ሰባት እውን ነይሮም። እዞም ዝነበርና ሰባት ግን በቢግዜኡ እንዳመፀና ፅቡቅ ነገር ኣብኡ ነቲ ቦታ ንጥቀመሉ ነርና። ስለዚ ፅቡቅ ትዝታ እዩ ዘለኒ። ብሓንሳብ ትኸይድ ምሳሕ፣ ብሓንሳብ ትመፅእ ምሻሎ ኩሉ ነገር ብጣዕሚ ኣዝዩ ደስ ዝብል ህይወት እዩ ነይሩ ማለት እዩ። ዳግማይ ነቲ ህይወት ንሱ ንክንረኽቦ ከዓ ተስፋ ገብር። ኣነ እውን ተስፋ ገብር ዳግማይ ክትራኸቡ። ስቕ ኢለ እንዳዓለልክ ከለኽስ ሓሳብ መፂኒ፣ ካብቲ ንዕልሎ ዝፀናሕና ውፅእ ዝበለ ግን ብብቕዓት ከም ትምልስዮ ስለ ዝተኣማመነ እዩ። ኣዚኺ ኣማኒት ናይ ቤተክርስትያን ሰብ ኢኺ። ብጣዕሚ ብጣዕሚ ናይ ቤተክርስትያን ሰብ ኢኺ። ሕጂ ብዛዕባ ናስር ገለ ከዓ ክትዛረቢ ፀኒሕኪ፣ ክትገልፂ ፀኒሕኪ። እስከ እዚ ከመይ እዩ? ሃይማኖት ፅልዋ ኣለዎ ድዩ ኣብ ርክብ ደቂ ሰባት ኣብ ዓድና ማለት እዩ? ከምዚ ዝበልካዮ ኣነ እኳ ከምዚ ዝበልካዮ ኣብቲ ኩሉ ኣይበፃሕኩን እንደ ብሕጂ ግን ክኸውን ተስፋ ገብር። ከምዚ ዝበልኩካ ካብቲ መንፈሳዊነት ዘለዎ ስድራ ስለ ዝዓበኹ ኣሎ እቲ ተኣሽሙ ማለት እዩ፣ ኣሎ እቲ ጠባያት፣ ግን ኣብ ብዙሕ ነገር ክልወጦ ዘለኒ ነገር ከ ኣሎ ማለት እዩ። ሓደ ካብኡ ኣብ ኣከዳድናይ ድዩ ኣብ ናተይ ስታይል ማለት እዩ፣ ኣብኡ ክበፅሕ እግዚኣብሔር ኣምላኽ ይሓግዘኒ። ግን ከም ዝበልካዮ ኣብ ዓድና ናይ ሃይማኖት ምፍልላይ ነገር የለን ማለት ፍቕሪ ኢኻ ተቐድም፣ ፍቕሪ እዩ ዝዓቢ ማለት እዩ። ከምዚ እዚ እስላማይ እዩ እዚ ከምዚ እዩ ኣይንብልን ኢና። እንድዒ እቲ በቃ ኣብቲ ስራሕካ ጥራሕ ኢኻ ተተኩር። እቲ ሃይማኖት ሲ መፍለይ ኣይትጥቀመሉን ኢኻ፣ ኣይትብልን ኢኻ ከምኡ። ከምዚ ሓደ ግዜስ እንታይ ኢለዮ ንናስር ኣብ ስራሕ ከለናስ፣ እንዳሰራሕና ከለናስ ብዙሕ ግዜ ክሰግደ ክሰግደ እንዳበለኒ ስለ ዝኸይድ ነበረ፣ ናስር ሓወይ ኢለዮ፣ ኣቤት ኢልንስ እቲ ስግዳን ኣኪብካ እንዶ ስገዶ ኣብ መንጎ ስራሕ ኣይተቋርፅ ገለ ኢለዮ። ኣቲ ከምኡ ትበለ ከምኡ ኣይበሃልን ከምኡ ይኮነን ገለ። ሕጂ ከምዚታት እንዳተፃወትካ ምሻሎ ንምልጋእ ዘይኮነስ ነቲ ክሳዕ ክንደይ ቅርብ ከም ዝነበረና፣ ፍቕሪ ከም ዝነበረና፣ ትሕውነትናስ ብርቱዕ ከም ዝነበረ እየ ክገልፀልካ ደልየ ማለት እዩ። እንዳ ሞስሊም ፋሚሊ ትኸይድ፣ እንዳ ክርስትያን ንመፁ፣ ኣውደ ኣመቶም ነኽብር፣ ኣውደ ኣመትና የኽብሩ፣ ከምኡ ኢና በቃ እንደ የሕዋት ኢና ማለት እዩ። ስለዚ እቲ ፍቕሪ እዩ ዝቕድም። ዋላ እኳ እታ ሃይማኖትካ ሓልዎ በቲ መንገዱ ኺድ፣ ምስቲ ካሊእ ሰብ ዘለካ ርክብ ግን ከተኽብሮ ክትክእል ኣለካ፣ ንሱ እውን የኽብረካ ማለት እዩ። ነናትካ ተኸባቢርካ ተሓዊስካ ኢኻ ትሓልፎ። ስለዚ ናይ ኩሉ ኣውደ ኣመት እናሓወስካ ኢኻ ትሓልፍ። ኣብ ኣስመራ ከምኡ ኢና ዓቢና። ናይ ብሓቂ ፅቡቅ ዓይነት ኣካይዳ ኢኻ እዚ ማለት እዩ። ኣዝየ ድፈትዎ ፍቕሪ እዩ ዝዓቢ ኩሉ ነገር። ናይ ብሓቂ እያ። ንምንታይ የምፅዮ ኣዝየ ርግፀኛ እየ ከምኡ ምዃኑ ኩሉ ሰብ ዘሕለፎ ህይወት፣ ግን ከም ዕላል ካብ መጀመርታ ናስር ብዙሕ ግዜ ንዓኺ ገሊፅኪ እዩ። እስኺ እውን ኣብዚ ዕላል ክነዕልል ናስር ካባና ኣይተፈለየን፣ ንባዕሉ ክሳብ ፋሚሊ እዮም ማለት እዩ። ስለ ኣነ ብቐረባ ዝፈልጦ ንኩሎም ዘኪርክዮም። ሕጂ ሲ ንእሽተይ እስከ ከመይ እዩ ንከምኡታት ዓይነት ንእሽተይ ንዘይርድኦ ከም ሓሳብ እየ ይበልክ ናብቲ ናትኪ እስከ ነቲ ናትና ዝሰምዐና ዘረባ ጥራይ ከይንኸውን እስከ ተናሳእል ቀሪብክልና ዘለኺ መዓስን ብኸመይ እንዳስራሕኪ እታ ስእሊ እንታይ እዩ ትርጉማ እንዳገለፅክልና ኺድቲ ተሓፍተ። ካብ ተናሳእል ንኣብነት ሕጂ ከምዚ ዓንቱ ኣቐዲመ ዝገለፅኩልካ ኔቸር ይፈቱ እየ ማለት እዩ። ከምኡ ክብለካ ሕጂ ከምዚ ንኣብነት ናይ በዓል ላንድስኬፕ ስእልታት ብጣዕሚ እየ ዝፈቱ። ብጣዕሚ ምስ ኔቸር ዘለኒ ዝምድና ናተይ ውሽጣዊ ድሌታተይ ስምዒታት ፍልይ ዝበለ እዩ። ሶ ድኾነት ነገር ክርኢ ከለኹ ኣዝየ እየ ድሕጎስ ካብ ተፈጥሮ። ስእሊ ንኽስእል ኢለሲ ንኣብነት ሓንቲ ስእሊ ኣላ ድሰኣልኳ፣ እሳ ከዓ ናይ ፀሓይ ኣራብያ። ምናልባት ንሰብ ፀሓይ ዓሪባ ፀሓይ በሪቓ ብምባል ጥራሕ ገልፀ ኸውን። ንዓይ ግን እቲ ፀሓይ ክትዓርብ ከላ ድህበኒ ሕብርታት ድህበኒ ስእልታት ግን ኣብ ሂወተይ ሓደ ዓብዪ መቐረት ኣለዎ ማለት እዩ። በቃ ንዕኡ ንኽሪኦ ብጣዕሚ እየ ዝሃርፎ፣ ብጣዕሚ እየ በቃ ተመሲጠ እየ ንዕኡ ደስተውዕለሉ። ሶ ስእሊ ንኽስእል ኢለ ካልኦት ሰባት እውን ነይሮም ምሳይ። 4:45 ክኾን ከሎ ክሳብ ኣብ ቀለቶ ሆቴል ከይድና ኣብቲ ላዕሊ ማለት እዩ ደይብና ኣብ ፀሓይ ዕራብ ክትከውን ከላ እቲ ትህቦ እሳ ድምቀት እቲ ዝተፈላለየ ሕብርታት እቲ ምውሳብ ናይ ሕብርታት ማለት እዩ ንዕኡ ንምዕዛብ ከይደ እውን ኣብኡ ዝስእለሉ ሰዓታት ነይሩ ማለት እዩ። ክሳብ ክንድዚ ዘቦ ካብ ኣስመራ ወፂኻ ትራንስፖርቴሽን የለን ንዕኡ ኢልካ ግን ሳክሪፋይስ ትገብር ማለት እዩ። ሕጂ ላንድስኬፕ ኣዝያ ፅብቕቲ ስእሊ እያ። ሕጂ እኳ ኣይዝክሮምን እየ ግን ኣብ ናቕፋ ቢልዲንግ ዝርከቡ ኣቶ ግርማይ ዝበሃል ማለት እዩ ናይ ገለ ኦፊስ ማናጅመንት ንሶም እቶም ኦፊስ ገዚኦማ ኣዝየ ድፈትዋ ስእሊ እያ። ብዙሕ ግዜ ብዙሕ ላንድስኬፓት ሰሪሐ ኣለኹ። ካሊእ እውን ብሸል ባሕሪ ማለት እዩ። ባሕሪ ከዓ ፍልይ ዝበለ ሰማይ ኔቸር ከም ዝድበልኩ ከዓ ብሓፈሽኡ እውን ስለ ዝፈቱ ፍሉይ ምትእስሳር ከዓ ኣለኒ ብፍላይ ባሕሪ። ኣብ ሂወተይሲ ክሪኦ ይኸውን ዶ ኢለ ዝምነዮ ዝነበርኩ ወይ እውን ንኣምላኽ ሕቶ ዘቕረብኩሉ ሕቶ ነይራ። ንሳ ከዓኒ ኣንደርዋተር እዩ፣ ውሽጢ ባሕሪ ንሳ ከዓ ርእየያ ማለት እዩ። በዓል ደሴት ዳህላክ ማለት እዩ። ናይ ብሓቂ ካልእ ሂወት እዩ ዘሎ ኣብኡ። ኣነ ንፍዕቲ ሓምባስታ ኣይኮንኩን ወይ እውን ዳይቭ ትገብር ኣይኮንኩን፣ ግን ብድኽእሉ ሰባት ተሓጊዘ እየ ነቲ ቦታ ርእየዮ። ብጣዕሚ ከዓ ኣብ ሂወተይ ናይ ብሓቂ ዓብዪ ሓጎስ ዝተሰማዓኒ እዩ። ሶ ካብኡ ብደምፃኽዎ ሸል ገይረ እውን ዝሰራሕክዎ ፍሬም ዓብዪ ናይ ኣርት ሸል ኣሎ። ትዛረብ ኢኻ ምስኡ ማለት ሲ እንድዒ እቲ ሸል ብጣዕሚ እየ በቃ ድፈትዎ። እቲ ኣሰራርሕኡ፣ እቲ ኣብኡ ዘሎ ሕብሪ፣ እቲ ነፀብራቕ ናቱ፣ እቲ ዲዛይኑ ኩሉ ነገር ክትሪኦ ከለኻ ናይ ብሓቂ ኣዝዩ እዩ ድምስጠካ። ንዓይ ይትንክፈኒ ስለ ዝኾነ ብኡ ገይረ እውን ዓብዪ ናይ ፍሬማት ስእሊ ዝሰራሕክዎ ኣሎ ማለት እዩ። ካልእ እውን ብዙሕ ኣሎ፣ ላይክ ብላክ ኤንድ ዋይት ስእሊ ይፈቱ እየ። ከምዚ ብዙሕ ግዜ ደይወስድ ግን ገላፂ ዝኾነ ምንቅስቃስ ዘለዎ ዓይነት ነገራት ስእልታት እውን ኣሎ ዝሰራሕክዎ። ኣደኖ ብዙሕ እዩ፣ ገሊኡ ኣይዝክሮን እየ፣ ግን እቲ ስእልታት ግን ብጣዕሚ ብዙሕ እዩ። ከምዚ ዝብለካ እዚ ናይ ኮራልስ ግን ኣብ ሂወተይ ሓደ ዓብዪ ቦታ ዘለዎ እዩ። ክሳብ እንታይ ይብል ነይረ፣ እዛ ናይ ማይ ሑፃ ክትከይድ ከለኻ መንጎ ዓዲ ኣቤቶን ናይ እምባደርሆን ዘሎ ቦታ ሲ ኣብዚኣ ክሓልፍ ከለኹ ኩሉ ግዜ ሳንቲም እንዳደርበኹ ክኸይድ እየ። ኣነ ምስ ዓበኹ ነዚኣ ክገዝእ እየ እሞ ኣብዚ ገዛ ክሰርሕ እየ ገለ። ምክንያቱ ኣብኡ ኣሎ ዓብዪ ኣኻውሕ ማይ ዘለዎ ማለት እዩ። ሕጂ ንዕኡ ኣብኡ ገዛ ሰሪሕካ ብሸል ክሰርሕ እየ። በቃ ኩሉ ግዜ እቲ ናተይ ከምኡ እዩ፣ ክገብር እየ ይበሃል እዩ። ክገብር እየ ኩሉ ግዜ እየ ዝብል። እግዚኣብሔር ኣምላኽ ከዓ ተመስገን ከዓኒ እቲ ዝብሎ ከዓ ይኾነለይ እዩ ማለት እዩ ብፍቓዱ። ሶ ከምኡ ዓይነት ሕልምታት እውን ነይርኒ። ሶ ብዙሕ ሸል እዩ ደለኒ ክሳብ ሕጂ ኣብ ገዛይ። ወላ እውን ናብ ኣሜሪካ ከይተረፈ እውን ሸል ካብ ኤርትራ ኣምፅኤ እየ ማለት እዩ። ኣብ ኮፍ ኣቢለ ደቐመጥክዎ ኣሎ። ኩሉ ግዜ ክሪኦ ከለኹስ ይሕጎስ። ነዚ ሸላት ካብ ኤርትራ ደምፃኽዎ ናብዚ ዓዲ ናብ ኣሜሪካ ንኸእትዎ ክሳብ ኣብ ሳን ፍራንሲስኮ 2 ወርሒ ሙሉእ ነቲ ሸል ንኸእቱ መርመራ ንኽገብርሉ ደኣበይኒ እሞ ዝደኸምኩሉ ሰዓታት እዩ። ኖ ኢለ ኣይገደፎም። ዋላ 2 ወርሒ ኹን ሸል ካብ ዓዲ ደምፃኽዎ ኣብ ገዛይ ክሪኦ ኢለ ከምፅኦ ኣለኒ ኢለ ፅዒረ ክንደይ ላዕልን ታሕትን ኢለ ደምፃኽዎ ሸላት እውን ኣለኒ። ሶ እቲ ፍቕሪ ናይ ባሕሪ ወይ ከዓ ናይ ሸል ምሳይ ስቲል ክሳብ ሕጂ እዩ ዝጓዓዝ ዘሎ ማለት እዩ። ኣብ ስራሓተይ እውን ይጥቀመሎም እየ። ከምዚ እየ ክብለካ ደልየ። ካሊእ እውን ኩሉ እቲ ኔቸር፣ ሰማይ፣ ገለ ኩሉ በቃ ንዓይ ኣርት እዩ ማለት። ሶ ብኸምዚ እቲ ስራሓት ደቕርቦ፣ እቲ ኣርት ደቕርቦ ሲ ካብቲ ዝሪኦ ነገራት እዩ። ዘይሪኦ ነገር ብቐትሪ ዘይረኣኽዎ ኣብ ለይቲ ብሕልመይ ዝሪኦ ነገር ኣሎ። በቃ ውዱእ ስራሕ ይርኢ ሓደ ሓደ ግዜ እቲ ሕብርታት እቲ ገለ ወይ ከዓ ሓሳብ ማለት እዩ ይመፀካ። ነቲ ዶ ሓሳብ ዝረኣኽዎ ወይ ከዓ ብሕልመይ ዝረኣኽዎ ከዓኒ ኣብቲ ካንቫሰይ ከዓ የስፍሮ ማለት እዩ። ብዓብኡ ግን እቲ ኣብ ቀትሪ ዝሪኦ መፅአ ኣብ ካንቫስ የስፍሮ ማለት ከም መታበኢ እቲ ስእልታት ምትሓሓዝ ኣለዎ ማለት እዩ። ወይ ክፈጥር ከምዚኣ ክገብር ገለ ኢለ ይኮንኩን። There is something፣ ከምቲ ዓንተ ዝበልኩኻ ብልጭ ድብለካ ነገር ኣሎ። ንሱ እቲ ቀንዲ ነገር። ከምዚ ተዕልልና ዘለካ ኣዝዩ መሳጢ ዕላል እዩ። ግን ናትኪ ሞያ ከዓኒ ከምቲ ብእንግሊዝኛ ዝብልዎ ማልቲ ታለንትድ ስለ ዝኾንኪ፣ እቲ ካልኦት ከዓኒ ብሂገዮ ምእንታን እቲ ኦድየንስ ብዛዕባኺ ክፈልጥ ማለት እዩ። እቲ ኣነ ብዛዕባኺ ዝፈልጦ ናብኡ ክሰግር እየ። ሓባይብና ናብ ዝኾነ ከይትኸዱ ተመሊስና ክንመልሰኩም ኢና። ካብቲ ካልእ ሞያ ናይ ገጽ ናይ ቲቲ ካብኡ ሒዘልኩም ክመጽእ እየ። ሓባይብና ከም እትሪእዎ ዘለኹም ምስ ሓፍትና ቲቲ ኣዝዩ ጥዑምን ምቁርን ጽቡቕ ተመክሮን ዘለዎ ዕላል ትዕለና ኣላ ቲቲ ሓፍተይ። ደጊመ ከመስግነኪ ይደሊ። ናብቲ ካልእ ገጽ ናይ ቲቲ፣ ቲቲ ማለት ሓንቲ ሰብ እያ ግን ብዝሕቲ እያ። እዚታ ቀዳማይ ገጽ ናይ ቲቲ ኣብ ናይ ስእሊ ዓለም ዘሕለፈቶ ተመክሮን ከመይ ኢላ ጀሚራቶን ርኢና ኣለና። ሕጂ ከዓ ናይ ፋሽን ዲዛይነር ስለ ዝኾነት ብዛዕባ ፋሽን ክትዕልለና ኢና። ኣቐዲምኪ ኢንተርቪው ክንገብረላ ዝጸናሕና ክዳንክን እዚኣንሲ፣ ባዕልኺ ዝሰራሕክዮ እዩ። ከመይ እዩ እዚ ናይ ፋሽን ጉዳይ? እስከ ናይ ክልቲአን ክዳን ክዓልል ንኡ ከለኺ ቲቲ ሓፍተይ። ሓባይብና ተመሊስናኩም ኣለና። ከምዚ ክትርእይዎ ዝጸናሕኩም ሓደ ገጽ ናይ ቲቲ፣ ቲቲ ማለት ብዝሕቲ እያ። ሕጂ ካብቲ ብዙሕ ዘለዋ ሞያ ሓደ ኢና ገሊጽናዮ። ናብቲ ካልኣይ ንሳ ትመልኮን ንሳ ትሰርሐሉን ዓውዲ፣ ዓውዲ ፋሽን ናብኡ ከብለኩም እየ። ቲቲ ፋሽን እንታይ ማለት እዩ? ፋሽን ካብኡ እስከ ክንጅምር። ፋሽን ክንብል ከለና ንሓደ ነገር ካብ ዘየለ ናብ ዘሎ ናብ ህልው ምቕያር ማለት እዩ። ብዝተፈላለየ መንገድታት ብቕዲ ይኹን፣ ብስፌት ይኹን፣ ብዝተፈላለየ ዓውድታት እናገበርካ ንሓደ ዘየለ ነገር ናብ ዘሎ ምምፃእ ማለት እዩ። ዘይተረኣየ ነገር ምፍጣር ማለት እዩ። ፋሽን እንድሕር ንሱ ከምዚ ክትገልፅዮ ፀኒሕኪ ኮንኪ፣ ዲዛይነር ከ እንታይ እዩ? እንታይ እዩ ገባራይ ዲዛይነር? ዕምቆት ኣፍልጦ ክህልዎ ዲዛይነር ማለት ከዓኒ ንሓደ ነገር፣ ንድፊ የውፅእ ማለት እዩ። ንኣብነት ሓንቲ ክዳን ክትስራሕ እንድሕር ኮይና ነታ ክዳን ንክትስራሕ ዝገብሮ ኣቐዲሙ፣ ስእልታት ስኬች ትገብር ኢኻ። ሓንቲ ስራሕ ክትሰርሕ ሲ ኣቐዲምካ ስእሊ ትስእል ኢኻ ማለት እዩ። እንታይ ዓይነት ክዳን ኢኻ ክትሰርሕ ደሊኻ ዘለኻ፣ እንታይ ዓይነት ፋብሪክ ኢኻ ክትጥቀም ሓሲብካ ዘለኻ፣ እንታይ ዓይነት ዲዛይን ኢኻ ክትጥቀም፣ ኣብቲ ርእሲ ክዳን ትጥቀመሉ መማላኽዒ እንታይ ክኸውን ንድፊ ምውፃእ ማለት እዩ። ብኡ ካብኡ ተበጊስካ ከዓኒ እቲ ክዳን ምስ ተሰርሐት ከ፣ ኣበያ ክትሽየጥ፣ መን ኢኻ ክኸውን እቲ ናታ ዓዳጊ፣ ካስተመር ናታ፣ ነዚ ነገራት እዚ ንድፊ ደውፅእ ከዓ፣ ዲዛይነር እዩ ማለት እዩ። ሕጂ እቲ ዲዛይነር ባዕሉ ንድፊ የውፅእ፣ ባዕሉ እውን ይሰርሕ ማለት እዩ። ሕጂ እዚ ብምሉኡ ንሕና እንኽደኖ ክዳውንቲ ሲ ብከምዚ ከማኺ ዲዛይነራት ተሰሪሑ ምስ ተወደአ ብድሕሪኡ ናብ ፋብሪካ ከይዱ ተሰሪሑ እዩ እዚ ኩሉ ዓለም ሙሉእ ዝኽደኖ ክዳውንቲ፣ ምሽ ሓቂ? አዎ። ግን ኣብ መብዛሕትኡ ግዜ ኣብ ናይ ዓድና እቶም ዲዛይነራት ውሑድ ነገር ጥራይ እዩ እቲ ስራሕ ዝስራሕ፣ ንውሑድ ኣጋጣሚታት እዩ። ከምዚ ኣብ ዓለም ዓብይዎ ዘሎስ ከምኡ ዓብዩ ድዩ? ምናልባት ክትሕብርኒ ንስኺ ስለ ዘለኺ። ኣብ ናይ ሃገርና ክንሪኦ ከለና ምስ ናይ ካልኦት ሃገራት ከተረኣዮ ከለኻ፣ ወላ ሓንቲ ኣይዓበየን ኣሎ ኢኻ ትብል። እቲ ዓቕሚ ናይቲ ሰብ ኣሎ፣ እቲ ዓቕሚ ናይቲ ሰብ፣ እቲ ሞያ ኣሎ፣ እቲ ክእለት ኣይኮነን፣ ዘየለ። እቲ ኣፍልጦን እቲ ቀረብ ዋላ ከዓ እቲ መስርሒ ገንዘብ ማለት እዩ። ንኣብነት ሓደ ሰብ ኣብ ዓድና ሓደ ዲዛይነር ኮይኑ ናቱ ኢንዳስትሪ ክገብር ዓቕሚ የብሉን። ሕጂ ነዚ ዓቕሚ እዚ ስለ ዘየለ ዋላ እቲ ሓሳብ እንተሃለወ ዋላ እቲ ክእለት እንተሃለወ ኣብቲ ደረጃ እሱ ንኸይበፅሕ፣ ጠጠው ብል ማለት እዩ። ዓቕሚ እንተለዎ ግን ናቱ ስታይል ኣለዎ፣ ናቱ ኢንዳስትሪ ኣውፂኡ ናብ ሙሉእ ዓለማት ክዝርግሖ ምኽኣለ ነይሩ። ስለዚ እዚ ጠለባት ብዘይምህላው፣ ተቐረባት ብዘይምህላው እዩ እቲ ዓቕሚ ናይቲ ሕብረተሰብ ወይ እውን ናይቶም ዲዛይነራት ኣብ ዓድና ዘለዉ፣ ኣብኡ ጥራሕ ጠጠው ክብል ክኢሉ ማለት እዩ። ብተዛማዲ ክንሪኦ ከለና ኣብ ዙርያ ይሓይሽ፣ ኣብ ባህላዊ ዙርያ፣ ኣብ ኣዲስ ኣበባን ኣብ ይስራሕ ማለት እዩ። ኣትሊስት ቁሩብ እቲ ኣብ ደገ ዘሎ ሕብረተሰብ ነቲ ናቱ ባህሊ ስለ ዝደሊ ካብቲ ካሊእ ዓይነት ክዳን ንላዕሊ ነቲ ናቱ፣ ደዕበዮ ባህሊ ዝመፀሉ፣ ካልቸር ንዑ ስለ ዝደሊ ካብ ውሽጢ ዓዲ ናብ ደገ ከምፅኦ ይፍትን ስለ ዘሎ ትርኢ ኢኻ። ሕጂ ኣብ ብዙሕ፣ ሰባት ብጀካ ኣብቶም ኤርትራውያንን ኢትዮጵያውያንን ኣብ ካሊእ ዓሌት ሕብረተሰብ እዚ ናትና ባህሊ ዋላ እኳ ልክዕ በቲ ጥልፊ መስቀል ኣይኹን ብካሊእ ዓይነት እቲ ጨርቂ ንበዓሉ ማለት እዩ ብካሊእ ዓይነት ኣሰፋፍያ ገይሮሞ ትሪኢኻ። ገለገለ እውን ከምቲ ናትና ንሕና ንገብሮ ማለት እዩ። ሶ ናይ ዓድና ዙርያ ባ ሰብ ክፈልጦ ጀሚሩ፣ ናይ ዓድና ክዳን ባ ሰብ ክክደኖ ጀሚሩ ኢልና ንዑታት ክንርኢ ከለና ዝሕጎሰሉ ሰዓት ኣሎ። ስለዚ እዚ እዩ ደሎ እቲ ክሳብ ሕጂ ዘሎ ዓቕሚ ናትና ማለት እዩ። ዲዛይነር ማለት ሲ ስነ ጥበባዊ እዩ። ካብ ኣእምርኡ ስእሊ ስኢሉ ኣብ መሬት ኣስፊሩ ብድሕሪኡ ናቱ ፈጣሪ ግን ኣብ ከምኡ ካታጎሪ ክኣቱ ገለ ኣይርእዮን እየ። ሕጂ ክልተ ነገር እዩ። ንኣብነት እወ ስነ ጥበባዊ እዩ። ሕጂ ገለ ብልምዲ ዝሰርሕ ምስፋይ ኣሎ ማለት እዩ። ብልምዲ ናቱ ተውህብኡ ትምህርቲ ከይወሰኸሉ ወይ እውን ውርሻ ካብ ቤተሰቡ ማለት እዩ ዝወርሶ እሞ ኣዴኻ ትሰፊ ተነይርካ ተነይራ ወይ እውን ኣቦኻ እንድሕር ዝሰፊ ነይሩ ንስኻ እውን ካብኡ ተማሂርካ ብተመክሮ ትገብሮ ኣሎ ማለት እዩ። እቲ ካሊእ ግን ምስቲ ዝነበረካ ትምህርቲ ወሲኽካ ክትሰርሖ ከለካ ግን ኣዝዩ ዓብዪ ዓውዲ እዩ። በቃ ብጣዕሚ ሰሪሕካ እውን ኣይትውድኦን ተማሂርካ እውን ኣይትውድኦን፣ ነናቱ ሰፊሕ ዓውድታት ኣለዎ ማለት እዩ። ስለዚ ኩሉ ግዜ ፕሮፌሽናል ክትከውን እንተኾንካ ግን እቲ ትምህርቲ ክትመሃሮ ክትውስኸሉ ክትክእል ኣለካ። ምክንያቱ ምስቶም ካልኦት ዓሌት ዘለዉ ናይ ካልእ ዓሌት ሕብረተሰብ እውን ተወዳዳሪ ምእንቲ ክትከውን ማለት እዩ፣ ሕግታት ናቱ ስለ ዘለዎ። ስለዚ እቶም ካልኦት ደይኣትዉ ኣብ ከምኡ ሓደ እቲ ባይታ ኣይረኸብዎን ስለ ዝኾኑ እዮም። እቲ ዝረኸቦ ከዓኒ እቲ ገንዘብ የለን ማለት እዩ። ስለዚ እቲ ኩሉ ነገር ገንዘብ ብዘይምህላው ካብ ብዙሕ ነገር ዋላ እውን ክእለት እንድሕር ኣለካ ጠጠው ክትብል ትግደድ ማለት እዩ። ሕጂ እዚ ቴክኖሎጂ ብዘምፅኦ መሰረት መዓት በዓል ኢንስታግራም ከይተረፈ መዓት ዲዛይነራት ኦንላይን ክዳውንቲ መዓት እዮም ዝሸጡ ማለት እዩ። እቲ ዲዛይን እንዳገበሩ ናትና ከምቲ ዝበልክዮ ኣብ ሓፁር ዝተሓፅረ እዩ። ግን እንታይ ክሓተኪ ይደሊ ኣነ ከም ሓሳብ ኣብዚ ናይ ዲዛይን ክመፅእ ከሎ ሲ እቶም ናይ ቀደም ቅድሚ ቀደም ዝነበሩ እሳቶም ንባዕሎም ዲዛይነራት ማለት እዮም። እዚ ኢጀ ጠባብ ዝሰርሕዎ ዝነበሩ ዙርያ ክትሪኦ ከለካ እቲ ክዳውንቲ እዚ ከመይ ትገልፅዮ እስኺ ቲቲ? ብጣዕሚ ናይ ብሓቂ ከምዚ ክብለካ ዝፀናሕኩ ሕጂ ዋላ ኣብ ቤት ትምህርቲ መፂኻ ክትምሃሮ ከለካ ናይ ቀደም ዲዛይነር ዝነበረ ክስቶ ተባሂሉ ናይ ካልእ ዓዲ ክትምሃር ከለካ ኣብ ናይ ዓድና ግን ንዕኡ እውን ዝስንዶ ሰብ ኣይረኸበን። ንኣብነት መጀመርታ ኢጀ ጠባብ ዝሰርሐ ኣብ ዓድና መን ምዃኑ ኣነ እውን ኣይፈልጦን ንባዕለይ ማለት እዩ። ኣብቲ ሞያ እናሃለኹ ከለኹ ምስናድ ደይምህላው መን እዩ ሰሪሕዋ ነዚኣ መን እዩ ጀሚርዋ እሱ ንባዕሉ ነቲ ንዓዲ ተራ ኣለዎ ማለት እዩ። ስለዚ ንሶም እውን ዲዛይነራት እዮም ነይሮም። እቲ ናትና ሕጂ ዘለናዮ ከዓ ካብኡ እዩ ዝብገስ። መበገሲና እኮ ንሱ እዩ ማለት እዩ። ካብቲ ሕብረተሰብና ዝገብሮ ዝነበረ ኣከዳድና ባህላዊ ካብኡ እዩ ተበጊሱ ዝመፅእ እዚ ንሕና ሕጂ ንሰርሖ ዘለና። ስለዚ ንሶም እውን ኦፍ ኮርስ ዲዛይነራት እዮም ብፅቡቅ። ከመይ ትገልፅዮ? መብዛሕትኡ ግዜ ብዙሕ ሰብ ተቃውሞ ኣለዎ። ኣብዚ ናይ ሕጂ ናብ ሞደርን ክቕየር እቲ ባህላዊ ክስራሕ እንከሎ ሓፂር ይኸውን ገለ ነገር ይኸውን ገለ ብዙሕ ኣይድግፍዎን እዮም። እንታይ ርእይቶኺ ኣብዚ ሓሳብ? እወ ምናልባት እቲ ንኣብነት ባህላዊ ኮይኑ በቲ ባህልና ማለት ትደዕበየና ባህሎ ምሽ ኤርትራ ተልና ሕጅስ እንታይ ካ ትገብር ኣብ መርዓ ዙርያ ሓፂር ገለ ኣይገብራን እየን ኣዴታትና ደዕበየና ባህሊ ኣሎ ማለት እዩ። ሕጂ ግን እዚኦም ዘለና ክንቅይሮ ጀሚርና ብዝተፈላለየ ነገር ከም ሓቂ ክትምዕብል ኣለካ እንዲ ኣት ሴም ታይም ከዓ ነቲ ሕብረተሰብ ነቲ ባህሊ ከዓ ክትሕልዎ ክትክእል ኣለካ። ብኸምኡ እዮም እቲ ተቃውሞኦም ዝገብሩ ማለት እዩ። እምበር እሱ ሓደ ካብቲ ካልቸር ናይቲ ህዝቢ መለለይ እዩ። ኤርትራ ተልካስ ሓንቲ ኤርትራዊት ኣደ ተልካሲ ዙርያ ዝገበረት ዝተቆነነት ወርቃ ዝገበረት ነዊሕ ዙርያ ዝገበረት ኢኻ ትረክብ እምበር ሓፂር ዙርያ ዝገበረት ኣይኮነትን ኤርትራዊት። ንሕና ኢና ሕጂ ነቐይሮ ዘለና ንዕኡ እሞ ሓቆም እዮም። እቲ ዝነበረ ክነብር ኣለዎ፣ ካሊእ ከዓ ዘይነበረ ግን ነቲ ሕብረተሰብ በቲ ሕብረተሰብና ከዓ ኣዝዩ ኣፀያፊ ዘይኮነ ነገር ነቲ ባህልና ዓቂብናዮ ክንከይድ ግን ፅቡቅ እዩ ማለት እዩ። ያ ብዙሕ ዝገርም ባህሊ እዩ ዘሎ ኣብ ኤርትራ። ንባዕሉ ናይ ብሄረ ኩናማ እንድሕር ሪእካዮ ናቱ ዝኸኣለ ካልእ ዓይነት ኣከዳድና እዩ። ናይ ብሌን እውን ከምኡ እዩ፣ ናይ ሳሆ እውን ከምኡ እዩ። ከምኡ እንዳበለ ናይ ብሄረ ትግርኛ እውን ከምኡ እዩ ማለት እዩ። ግን ኣይዓበየን። ከንዶ ኮን ቁሩብ ኣብ ዙርያ እምበር እቲ ካልእ ሲ እቶም ዲዛይነራት ሲ ገለ ክፈጥሩስ ኣይከኣሉን ዝብል ከማን ሓሳብ ኣሎ። እዚ ከመይ ትርእዮ? ነቶም ናይ ካልኦት ባህልታት ከ እቲ ክዳውንቶም ከመይ ክተድንቕዮ ዲኺ? ከመይ ክትገልጽዮ? ብጣዕሚ ብጣዕሚ እየ ዘድንቖ እቲ ዝሰርሕዎ እቲ ሕብርታት። ንኣብነት ከም ናይ በዓል ኩናማ እቲ ዕንቁታት፣ እቲ ኣብ ርእሲ ዝግበር፣ እቲ ኣብ ክሳድ ዝግበር፣ እቲ ብዕንቁ ዝስራሕ ክዳን ሓደ ካብቲ ኣነ ዝደፍኣሉ ብዙሕ ግዜ እውን ክሰርሖ ዝፍትን እዩ። ኣለዎም ብዕንቁታት ዝፈታተንኮ። ንባዕሉ እቲ ከለር ኮምቢኔሽን ብጣዕሚ እዩ ንዓይ ዘፀለኒ ማለት እዩ። ግን ዝሰርሕ ስለ ዘየለ ኣይኮነን። ከምዚ ኣቐዲመ ክብለካ ዝፀናሕኩ እቲ ባይታ ክፍጠር ክኽእል ኣለዎ። ካብቲ ካልኦት ዓይነታት እውን ዲዛይነር ስለ ዘየለዎ ኣይኮነን፣ ግን እቲ ባይታ ክህሉ ክኽእል ኣለዎ ማለት እዩ። ደገፍ ክህሉ ክኽእል ኣለዎ፣ ምትብባዕ ክመፅእ ክኽእል ኣለዎ። እንተ ደኣ ሓደ ሰብ ኣብ ውሽጡ ኣለዎ ነዚኣ ሓንቲ ክዳን ክሰርሓ ደልዩ፣ እታ ፋብሪክ ትኸውን መስርሒ እንተይረኸበ፣ ንዓኣ ትኸውን ሰፋይት ድዩ ወይ ንዑ ዝኸውን ዕንቂ ሓሳባት ኣሎ ክሰርሕ እንድሕር ካበይ ኣምፅኡ እሞ ክሰርሕ እቲ ሰብ? እዚ እቲ ቀረብ ንባዕሉ ናብቲ ኣንቶይ ዝበልኩኻዮ ክምልሰካ፣ ኣብ ጥቕኡ ዘይምህላዉ፣ ብቐረባ ዘይምርካቡ፣ ካብ ክብሪ ዋጋ ድዩ ካብ ርሓቕ ቦታ ድዩ ካብ ብዙሕ ነገር ማለት እዩ ይድርኸካ እዩ። ስለዚ እዚ ንባዕሉስ ዓብዪ ተራ ኣለዎ። ስለዚ እቲ ባይታ ስለ ዘየለ ክብል እኽእል እየ። ሜይቢ ኣብተን ካልኦት ሕብረተሰብ ማለት እዩ ጥልቕ ኢለ ኣይፈልጥዎን እየ፣ ኣብ ከበሳ ኣብ ኣስመራ ስለ ዝነበርኩ። ግን ይረኣየካ እዩ ኣብቲ ናይ ባህልታት ክስዕስዑ ከለዉ ዝገብርዎ እቲ ሓፂር ገይሮም ንባዕሉ እቲ ባሊቃ ጌርካ ዝስዕሳዕ ገለ ምስቲ ቆቢዕ ገለ እቲ ብጣዕሚ እንታይ ሽም እቲ ቢት ናቱ ሲ ቀሊል ኣይኮነ ማለት እዩ። እሱ ሓደ ካብቲ ሃብቲ ናይ ሃገርና እዩ ንዓና ማለት እዩ። ግን ብፍሉይ መንገዲ ከም ዝብለካ ብዓብዩ ብሓደ ክልተ ሰብ ዘይኮነ ዋላ ከማን ብደረጃ መንግስቲ ማለት እዩ ዓብዪ ኣቓልቦ ተዋሂብዎ ንከምኦም ዓይነት ሰባት ክምዕብሉ ዝኽእሉ ደረጃን ባይታን ክፍጠረሉ ክኽእል ኣለዎ። ብዙሕ ነገር ከዓ ካብኡ ክንረክብ ኢና። ያ ዝገርም እዩ። ናባኺ ክምለስ ቲቲ ሓፍተይ፣ እታ ቀዲምኪ ተኸዲንክያ ዝጸናሕኪ ዘመናዊት ዙርያ እንደገና እዚኣ ከዓኒ ባዕልኺ ኢኺ ሰሪሕክዮ። እስከ ንክልቲኤን ኣብቲ ዘመናውን ኣብቲ ያታውን ኣሰራርሕኡ ከመይ ክትሰርሕዮ ግለጽለይ ቲቲ ሓፍተይ። ከምዛ ሕጂ ክብለካ ዝጸናሕኩ እቲ ዙርያ ኣዝየ እቲ ጨርቁ ድፈትዎ ማለት እዩ። ጨርቁስ ብጣዕሚ ጽቡቅ እዩ። ሕጂ እቲ ዲዛይን ተውፅኦ መጀመርታ ብርሳስ ጌርካስ ዲዛይን ተውፅእ፣ ዲዛይን ኣውፅኻ ሽዑ ምስፋር ትጅምር ማለት እዩ። ምቕዳድ ትጅምር፣ ሽዑ ከዓ ምስፋይ ትጅምር። ሕጂ ካብቲ ዘሎስ ግን ከየኽፍአ ሓድሽ ለውጢ ግን ጌርካ ትመፅእ ማለት እዩ። ሕጂ ኩሉ እንታይ እዩ እቲ ኢድካ ኩሉ ግዜ ክፃወት ክኽእል ኣለዎ ብርሳሳት ማለት እዩ። ክፃወት ክኽእል ኣለዎ እቲ ኢድካ እቲ ዲዛይን እቲ ሕንፃፃት ኣብቲ ወረቐትካ ኩሉ ግዜ ትገብሮ ነገራት ድሓር ብቐሊል መንገዲ ኣብቲ ትሰርሖም ክዳውንቲ ከተስፍሮም ኣዝዩ ዝቐለለ መንገዲ ይኾነልካ ማለት እዩ። ስለዚ ብባህላዊ ከም ዝተሰሪሕካ ብዘበናዊ ከዓ ከምዚ ካሊእ እውን ኣሎ ካሊእ ማለት እዩ። ብዕንቁ ከም ዝተጌርካ በዚ ከዓ ከምዚ እንዳበልካ እንዳዋሰብካ እንታይ ሽሙ ትገብሮ። ሕጂ ነቲ ዝነበረ ትራዲሽናል ናትናስ ናብ ሞደርን ተቐይሮ ማለት እዩ። ስለዚ ከምዚታት እዩ። ሕጂ ዝበዝሐ ግዜ ባዕለይ ዝሰርሕ ኣነ፣ ብፍላይ ከዓ ንዓይ ዝገብሮ ክዳውንትን ንሸው ዝገብሮ ክዳውንትን ሓደ ሓደ ግዜ ግን ኩሉ ክትሰርሖ ኣይትኽእልን ኢኻ። ከምዚ ናይ ግድን ሰብ ከድልየካ እዩ ሓጋዚ ማለት እዩ። ንገሊኦም ሰባት ከዓ ናተይ ባዕለይ ሓሳባትን ዲዛይናትን ንህቦም ዝሰርሑለይ ሰባት ከዓ ኣለዉ። እሱ ሕጂ ንከምዚ ሓደ ሓደ ግዜ ሸዋት ክህልወኒ ከሎን ከምዚ ኦርደር ክረክብ ከለኹ ናይ መርዓ ናይ ጥምቀት ብብዝሕ ዝበለ ነገራትን ዲዛይን ኣነ ኣውፂኤ ንዕኦም ይህቦም፣ እሶም ከዓ ይሰርሖ፣ ግን ብመንገዲ ናተይ ማለት እዩ። መብዛሕትኡ ግዜ ንዓይ ዝገብሮ ክዳን ግን ባዕለይ እየ ዝሰርሖ። ባዕለይ ክሰርሖ ከለኹ እውን ብመኪና ዝተሰፈየ ዳርጋ ብዙሕ ኣየግደሰንን እዩ። ብኢደይ ምስፋይ ኣዝየ ድፈቱ፣ ኣየደንጉየኒ ከዓ። ዝኾነ ነገር ቅርፅ ቅርፅ ኣቢለ ኣይዕቅኖን እየ፣ ነብሰይ ስለ ዝፈልጦ እቲ ናተይ ቅርፅን ቀጥንን ማለት እዩ። ብዙሕ ኣይዕቅኒ፣ ኣብኡ ከለኹ ቆሪፀ ስፍይ ኣቢለ ገለ ሓደ ሓደ ግዜ ገምጢለ ገይረዮ ድኸይድ ሰዓታት እውን ኣሎ ማለት እዩ። ከምኡ ደስ ስለ ዝብለኒ ሓድሽ ነገር ዘይረኣኹ ክገብር ስለ ዝደሊ ማለት እዩ። ዝገርም እዩ። ሕጂ ክንደይ ግዜ ይወስደልክ ነቲኣን ነዚኣንሲ ከም ኣብነት ተወሲድናለንስ ክንደይ ግዜ እየን ወሲደን ክስራሕ? ላይክ ከም ሕጂ it depends ማለት ኮፍ ኢልካ ትሰርሖ ንዑ ጥራሕ ክሰርሕ እንድሕር ኮንካ ካሊእ ስራሕ ደይብልካ ላይክ ክልክስ ገለ ካብ ክልተ ሰሙን ኣይሓልፍን እዩ። ግን ከምዚ ቆልዓ ኣለካ ካሊእ እውን ተወሳኺ ካሊእ ስራሕ እውን ስለ ዘለኒ ምስ ከምኡ ግን ከምዚ እንዳኣተኻ እንዳወፃኻ ግን ላይክ ወርሒ ሰለስተ ሰሙን ይወስድ። ክገብሮ እየ ተልካ ግን within one week እውን ትውድኦ ኢኻ። ግን ከምዚ ድህውኽ ነገር ክሰርሖ ከለኹ ብተብተብ ኣይሰርሕን እየ ኣነ ብበዝሒ ግዜ። ዋላ እቲ ካሊእ ኣሎ ብዙሕ ሕጂ ብሕጂ ኤግዚቢሽን ክገብሮ ኢለ ዘዳልዎ ዘለኹ ክዳውንቲ ፍልይ ዝበለ ላይክ ብ3D ዓይነት ኣለኒ። እሱ ሕጂ ግዜ it takes time፣ ምክንያቱ ነገራት በብንኣሽቱ ቆራሪፅካ ሓደ ኣብ ልዕሊ ሓደ እንዳደራረብካ ትሰርሖ ስራሕ እዩ። እዚ ሕጂ ግዜ ይወስድ እዩ፣ ግን እቲ ሽዑ ምስ ቀረበ ትጅምሮ ኣቐዲምካ በብቁሩብ ንዕኡ ዝኹረካ ነገራት እንዳዳለኻ ኢኻ ትፀንሕ። እቲ ግዜ ሂብካ ዝሰራሕካዮ ከዓ ውፅኢቱ ከዓ እቲ ሞር ዝበለፀ ስራሕ ምእንቲ ክኾነልካ ማለት እዩ። እንተደይኮነ ግን ሓደ ሓደ ግዜ እዚ ኣብኡ ከለኻ ብዙሕ ዓይነት ኣተኣሳስራ ኣሎ። ኣሲርካ ነቲ ክዳን ጠምጢምካ ጌርካዮ ትኸይድ ዓይነት ስታይል እውን ይፈቱ እየ። ይጥቀም ከዓ ብዙሕ ግዜ ማለት እዩ። ናይ ብሓቂ ኣዝዩ ደስ ዝብል እዩ እዚ ዓይነት ክእለት ብምህላውኪ። ብዙሕ ግዜ ምስቲ ስእሊ ድዩ ተተሓሒዙ መፅዩ? እስከ ምስ ፋሽን መዓስ ኢኹም ተራኺብኩም? ብኸመይ መንገዲ ኸ ተራኺብኩም? እዙን ኣይዓበየን እምበር ምሳይ ነይሩ እየ ክብለካ ማለት እዩ። ምክንያቱ ካብ ግዜ ቁልዕነተይ ጀሚረ ድኾነ ሕጂ ሓፂር ጎና እንተነይሩ ናይ ላዕሊ ምስራሕ፣ ናይ ላዕሊ እንተነይሩ ሓፂር ስረ ስራሕ፣ ኮሚታት ገማጢልካ ምስራሕ ብጣዕሚ እየ ዝፈቱ። ጎና ነይሩ ካብ ምጫ ከምኡ በቃ ብኢደይ ማለት እዩ። ሕጂ ምስፋይ ከይፈለጥኩ ፋሽን ከይፈለጥኩ ከለኹ፣ ከምኡ እውን ቅድም ማለት እዩ ንእሽተይ ኣብ ዝነበርኩሉ ባምቡላ ባዕለይ እየ ዝሰርሕ ነይረ። ባዕለይ ብጨርቂ ገይረ ሰሪሐ ክዳን ከዓ እሰርሓላ። ከም ሻሽ ገይረ ከዓ በዚ ናይ ሕክምና ሻሽ ማለት ምሽ ኣሎ ብኡ ገይረ ክዳን ከዓ ይሰርሕ ባዕለይ ገለ ከምኡ ዓይኒ ብዕንቁ ገይረ የልግብ፣ ፀጉሪ ሰርሓላ ገለ። ሕጂ እዚታት ካብዚታት እዩ ዝጅምር። ንሱ እውን ምሳይ መተዓቢት ማለት እዩ። ሓደ ካብቲ ቀልጢፈ ኣየላለኽዎን ነይረ ይኸውን፣ ቀልጢፈ ኣይኣተኹን ይኸውን፣ ከምኡ እንዳበለ እዩ መፂኡ። ደሓር ግን በቃ ይፈቱ ነይረ ከምዚ ክሪኦም ከለኹ ፋሽን ዲዛይነራት ኣብ ኣስመራ ዝነበሩ ማለት እዮም፣ በዓል ዓይኒ ካሊእ እውን ሾው ክገብራ ከለዋ ክሰምዕ ከለኹ ሞደሊን ምግባር ብጣዕሚ እየ ዝፈቱ ነይረ፣ ሞዴል ምዃን ማለት እዩ። ከምኡ ከዓ ፋሽን ዲዛይነር ክኸውን። ድሓር ኣብ ገለ ኣጋጣሚ ግን ሕብርታት ምስ ናድያ ትበሃል ማለት እዩ ፃዕዳ፣ ምስኣ እሰርሕ ነይረ ንሓፂር ግዜ። ምክንያቱ ናተይ ምስኣ ክኣቱ ከለኹ ካብ ኩሉ ማለት ብዙሕ ክኽእሎ ዝደሊ ግን ከዓ ክሳብ ሕጂ ዘይከኣልኳ እቺ ኖቶ እያ። እቺ ኖቶ እዚኣ ኩሉ ሰብ ዝሰርሓ ኣይክእላን እያ። ኣዝዩ ብኸምኡ ክሰርሖ ዝደሊ ነገር ብዙሕ ግን ግዜ ድዩ ደይሃብኳን ኮይነ ዋላ እንታይ እያ ወይ ደይናተይ ድያ ኮይነ ኣይርድኣንን እዩ። ኣብ ከምኡ ንፍዕቲ ይኮንኩን። እቺ ኖቶ ሕጂ ብጣዕሚ እቺ ኖቶ ስለ ዝስራሕ ዝነበረ ኣብ እንዳ ናድያ ንዕኡን ካሊእ እውን መኣለማ ፈቱ ነይረ። መኣለማ ከዓ ባዕለይ ክኽእሎ እሞ ኣብቲ መኣለማ ሽዑ ኣርት ክገብር ደሊ ስለ ዝነበርኩ ጀሚረ ምስኣ ማለት እዩ ምስ ናድያ። ድሓር ግን እቲ ናይ መኣለማ ነገር ኣይቀፀልኩዎን፣ ኣቋሪፀዮ። እቲ ናይ ሕብሪ ምስታይ ዝነበረ ግን ካብ ቀደም ኣብ ባዕለይ ኣብ ገዛይ ንእሽተይ ከለኹ ጥቀመሉ ስለ ዝነበርኩ ሞር ኣብ ናድያ ምስ ኣተኹ ከዓኒ ከመይ ሕብሪ ሰቲ፣ ሕብሪ ካበይ ከምፅእ ገለ ከዓ ኩሉ ፈሊጠ ማለት እዩ። ካብኣ እውን ብዙሕ ተማሂረ። ክሳብ ንመሳዕስዒ ዝኸውን ናይ በዓል ኣሌክስ ዝነበረሉ ግዜ፣ ኣሌክስ ሓውና ሕጂ ብሂወት ደየለ ማለት እዩ፣ ዝነበረ ግዜ ክሰርሓሎም ይጅምር ነይረ ንጨርቅታት ብሕብሪ እንዳስተኹ፣ ከምኡውን ሕብሪ እንዳስተኻ ዙርያታት ምስራሕን ካልእ ነገራትን ብዓብዪ ከዓ ኣብቲ ፋሽን ኣብቲ ሞዴልን ኣብቲ ምስራሕ ክዳውንትን ኣትየ ክሰርሕ ፀኒሐ ንስ እሰርሕ ኣለኹ ማለት እዩ። ብኸምዚ እየ ምስ ፋሽን ተራኺበ። ክሳብ ሕጂ ክሳብ ክንደይ ምርኢት ኣዳሊኺ ኣለኺ? ንስኺ ዲዛይን ዝገበርክዮ ብሞዴል ጌርክ? ያ፣ ክሳብ 10፣ 15 ይኸውን። እዚ እተን ብሉፃት ብሉፃት እተን ማለት እዩ። ሕጂ እንታይ እዩ እቲ ናይ ምርኢት ጥቕሙ ማለት እዩ? ነቲ ክዳውንቲ ምስ ረኣኽሲ ብድሕሪኡ ብኡ ተጠሊቡ ንምስራሕና ብኡ ገይሩ ገንዘብ ንምርካብ ድዩ ማለት ድዩ እቲ ዕላማ? እዎ፣ ሕጂ ሓደ ፋሽን ሾው ክትገብር ከለኻ፣ እቲ ኢቨንት ክትገብሮ ከለኻ፣ እቲ ኢቨንት እውን የዳልዩ እዮም ማለት እዩ። ሕጂ ንዑ ክትገብር ከለኻ ሓደ እቲ ስራሓት ናትካ፣ እቲ ናትካ ፋሽን፣ እቲ ናትካ ዲዛይን እቶም ካምፓኒታት ትዕድም ኢኻ ማለት እዩ። ኢንዳስትሪ ኣሎ ድመፁ እሶም ነቲ ስራሕ ካሪኦም ናብቲ ናቶም ክዕድሙኻ ይኽእሉ እሞ ኣብቲ ምስኦም ኮንካ ክትሰርሕ እውን ይሓቱኻ እዮም ማለት እዩ። ካልኣይ ነገር ከዓኒ ኣብኡ እውን ናይ ምሸጣ ዕድል እውን ትረክብ ኢኻ። ኣት ሴም ታይም ከዓኒ ንዑ ጥራሕ ደይኮነ ትኬታት ትሸይጥ ማለት እዩ፣ ኦንላይን ይኹን ኢንፐርሰን ንዑ ሸይጥካ እውን ኣታዊ ምግባር እውን ኣሎ። ስለዚ ኣት ሴም ታይም እቲ ፋሽንን ቢዝነስን ብሓንሳብ እዩ ዝኸይድ፣ ንኩልቲኡ እንዳ ኣዋሃድካ ኢኻ ትኸይድ። ሶ ኣነ ብዓይኒ ቢዝነስ ምስኡ ከዓኒ እቲ ፋሽን ብዓይኒ ቢዝነስ እንኮላ እየ ዝሪኦ፣ እቲ ፋሽን ጥራሕ ኣይኮንኩን ዝሪኦ። ሶ ከምኡ እንዳበለ እዩ ዝኸይድ። ምክንያቱ ምናልባት ኣይገለፅኩልካ ንኸውን፣ ግን ምስ ዝሰርሖ ነገራት ቢዝነስ ኩሉ ግዜ እቲ ሓሳባት ናይ ቢዝነስ ምሳይ ኣሎ፣ ብኡ ከዓ ዝናበር ማለት እዩ። ሶ ከምዚ እዩ ኣካይዱ። ፅቡቅ ገሊፅክለይ። ከም ኣብ ኣሜሪካ ዘለኺ፣ ኣብ ኣሜሪካ ከዓኒ ብዙሕ ኣብቲ ዝለዓለ ደረጃ ዝነብሩ ብዲዛይነራት ንዕኦም ጥራይ እንዳተሰርሐሎም ዝነብሩ ኣዝዮም ህቡባት ሰባት ኣለዉ። ኣብ ከምኡ ክኣቱ ኣይክእልን እዚ ናትና፣ ወይ ንስኺ ከምኡ ክትኣትዊ ሕልሚ የብልክን? ተረዲእኽኒ ተኾንኩ ሕቶ። ኣለኒ፣ ሕልሚ ኣለኒ፣ ሕልሚ ክህሉ ዓብዪ ሕልሚ ኣለኒ ማለት እዩ። ብዙሕ ግዜ እውን ፈቲነ እየ። ክኣቱ እንተኮይነ ግን ነቲ ዘሎ ናቶም ነገራት ማለት እዩ ኣተዓራርየ በቲ ናተይ በቲ ደዕብየኒ ባህሊ እንዳገበርኩ ክመልሶ እየ ዝደሊ እምበር በቲ ንሶም ዝደልይዎ ኣይኮንኩን ክሰርሖ ዝደሊ ወይ ክቐፅል ዝደሊ። ስለዚ እቲ ናተይ በቲ ናተይ ኣሰራርሓ በቲ ናተይ ስታይል ንዕኡ ፈትዮሞ ክኸዱ እሞ ብኡ ክምርሑ ይደሊ ኣነ ማለት እዩ። ዕድል ተረኺበ ኣዝዩ ፅቡቅ ክዳውንቲ ክትሰርሕ ትኽእል ኢኻ። ላይክ ዩ ኖው ነብስኻ ድሽፍን ድዩ፣ ሕማቅ ፅያፍካ ዘየርኢ ብዙሕ ነገር ማለት እዩ ክትሰርሕ ትኽእል ኢኻ። ፅባቐ ዘለዎ ግን ከዓ ክብረት ዘለዎ ድህበካ ንዓኻ ደኽብረካ ነገር። ስለዚ ኣብቲ ከምዚ ክትብሎ ዝፀናሕካ ናይ ድፅለሉ ክዳውንቲ ደይኮነስ ናይ ድጥዕሉ ክዳውንቲ ክሰርሕ ግን ያ ዓብዪ ባህጊ ኣለኒ፣ ሕልሚ ኣለኒ ማለት እዩ። ኦኬ፣ ሕልሚ ክጋህዲ ክኸውን ምዃኑ ሓደ መዓልቲ ይተኣማመን እየ። ሓባይብና ናብ ዝኾነ ከይተብሉ፣ ማይ ክነስትያ ኢና፣ ክንምለስ ኢና።